አባላት አርሚ 31 ብሬንን ዲሽቃንን ኣብ ናይ ጀነራል ታደሰ ወረደ ቢሮ ምጽማዶም ተፈሊጡ ካብዚ ሕዚ ንድሓር ንኣረግቶት ኢልና ህይወትና ኣይንግብርን ዝበሉ አባላት አርሚ 31 ኣብ ዝተፈላለዩ ከተማታት ትግራይ ተቃውሞኦም ከስምዑ ቀንዮም እዮም። ይኹን እምበር ሰላማዊ ሰልፊ ዘቕርቦ ሕቶምን ስለ ዘይተመለሰሎም ሕዚ መሳርሒኦም ተዓጢቖም ካሓቱ ጀሚሮም ኣለዉ። ስለዚ እውን አባላት አርሚ 31 ንጥቕሚ አረግቶት ኢልና ህይወትና ኣይንግብርን ኩናት መዓል ኣቋርፁ ብምባል ብሬንን ዲሽቃንን ኣብ ናይ ጀነራል ታደሰ ቢሮ ኣጽሚዶም ቅድሚ ሕዚ ካብ ዝነበሩ ተቃውሞታት ብዝተፈላለዩ መሳርሒታቶም ተዓጢቖም ምውፅኦም ካብ ሕወሓት ቁፅጥር ወፃኢ ምዃኖም የርኢ። ዕጡቋት መንጀሪኖ ድምፂ ወያንን ቤት ጽሕፈት ፕሬዚዳንትን ተቆጻጺሮም ኣለዉ። ነቶም ሰራሕተኛታት ኣባሪሮም ኣለዉ። ኣብቶም ቁጥጥር ግቢ ሓወልቲ ሰማዕታት ኮይኖም ድሽቃ ንልዕሊ ተኩሶም ኣለዉ። ፕሬዚደንት ታደሰ ወረደ ናብ ኣዲስ ኣበባ ከይወፅእ ተኸልኺሉ። ቤት ጽሕፈት ምምሕዳር ጊዜያዊ መንግስቲ ትግራይ ደጀን ብዕጡቋት አርሚ 31 ምኽባቡ ስዒቡ ኣብ ልዕሊ እቲ ጊዜያዊ ምምሕዳር ስግኣት ምፍራስ በፂዑ ኣሎ። ነዚ ስዒቡ ድማ ኣብ ህይወት እቶም ጀነራል እውን ሓደጋ ተደኒቑ ብምህላው ካብ መቐለ ንክወፁ ብፌደራል መንግስቲ ፃውዒት ተገይሩሎም ኣሎ። ይኹን እምበር እቶም ኣብ ከባቢኦም ዘለዉ ኣመራርሓ ጉጅለ ሕወሓት ካብ መቐለ ክሳብ ኩሓ መዕረፎ ነፈርቲ ኣሎ ኣባነጋ ሓለዋ ይገብሩ ብምህላዎም ፕሬዚደንት ታደሰ ካብ መቐለ ንምውፃእ ተፀጊሞም ኣለዉ። ዛጊድ ድማ ኣብ ትግራይ ወይም ድማ ትማሊ ምሸት ተጀሚር ኣብ ከባቢ ዓምድና ሆቴል ኣብ ዝርከብ መንበረ ገዛ ኣምባሳደር ፍስሓ ኣስገዶም እዩ ከም ዝርከብ ካብ ምስ ናይ ፌደራል ሰባት ወፃኢ ድማ ምስ ዝኾነ ኣካል ብስልኪ ከም ዘይተራኸበን ናይ ውልቀ ዓጀብቲ ይኹኑ መኪኑ ካብ ምንታይ ከም ዘለዎ ባዕሉ ታደሰ ወረደ እውን ከም ዘይፈልጥ ንናይ ፌደራል መንግስቲ ሰባት ተዛሪቦም ኣለዉ። በዚ ድማ ኣብቲ ከተማ መቐለ ዘሎ ድራማ ደሞዝ ከም ዘይፈልጦን ካብኡ ቁጥጥር ወፃኢ ኮይኑ ብቤት ጽሕፈት ጉጅለ ሕወሓት ይምራሕ ከም ዘሎ ተፈሊጡ ኣሎ። ጀነራል ታደሰ ሃውሪድካ ጊዜያዊ መንግስቲ ብምፍራስ እቲ ብዘይ ሕጋዊ ምርጫ ዝተመረፀ ዶክተር ደብረጽዮን ምስ ካቢንኡ ናብ ስልጣን ንኽመፅእ ብዕሊ ኮር ኣዘዝቲ ዝተዋደደ ስራሕ ኣብ ልዕሊ ጀነራል ታደሰ መፈንቀሊ ስራሕ ኣሎ። ሕዚ ጀነራል ታደሰ ከምቲ ጌታቸው ረዳ ሰተቲሉ ዝወፀሉ ዕድል የብሉን ክብሉ ድማ ብዙሓት ኣብ መግለፂኦም ከም ዝፅሕፉ ዘለዉ የረዳድና። ትማሊ ኣብ ዝተፈጠረሉ ኩነታት ድማ እዚ ናብ ባዕሉ እውን ስጉምቲ ክወስደሉ ከም ዝኽእል ብኩነታት እናተረኣየ ይርከብ።